ኮንኩም ሸዓ ምስ ወደቐት ከምዚ ክሳዳ ሒዝያ ነይረሲ በዚ መዳ ምስ መፀስ ደፊእያስ እዚ ኩርናዕ ናይዚ እዩ ክሳዳ ሃሪምዋ። ሕጂ ፍርቂ ነብሳ እዩ ደንዚዙ። ክሳብ ከምዚ ዓይነት ፀገም ይጋጢሙ። ፍርቂ ነብሳ ደንዚዙ። ኣነ ደገ ወፅየ ናብ ፀሎት ኣትየ። ኣውቶማቲካሊ ደገ ወፅየ። ብጣዕሚ እየ ሰንቢደ፣ ፈሪሐ ወፅያ። ሕጂ ምስ ወፀት ኣብ ገፃ ትርእዮ ነገር ኣሎ፣ ኣፋ ካልእ ዝዛረብ። ደሓን እየ ቶሚ እየ ትብለኒ፣ ዋ ደሓን ከ ኣይኮነን ገፃኻ፣ ሕብራ ከይተረፈ ይቕየረና ጀሚሩ ናይ ብልበይ ይብለካ ኣሎ። ሽዑ ንሃና ይትባረክ ፀዊዐ፣ ንሃኒ በጃኻ ኣረጋግእያ ገለ ኢለ ኣብ ማኪና ኣብ ጥቐአን ኮፍ ኢለ ብጣዕሚ ተረቢሸ። ለይቲ ደቀስኩ። ናብኣ ክድውል ኣይከኣልኩን። 10 ግዜ ናብ ሃና ድውል ነይረ። ገዛ ከይዳ እውን ኣይከኣለት። ብጣዕሚ ርእሳ ሓሚማ ገለ መለ። ሽዑ ኣብቲ ግዜ እቲ ከዓኒ ኣዲኣ መፅያ ነይራ። ኣይቀሰንኩን በቃ። ናብ ሃና ደደው ኢለ ቼክ ክገብር ነይረ ገለ። ኣምላኽ ረዲእና መወዳእትኡ። ትስሕቕ ኣላ። ካብተን ትዝክርወን፣ ምሽ፣ ነቲ ካራክተር ሲ ኩላትኩም ነቲ ገፀ ባህሪ ከም ዝፈተኹሞ፣ ምሽ፣ ባህ ኢልኩም ከም ዝነበረ ከዓ ኣዕሊልኩምና ኣለኹም እሞ፣ መዕፀዊ ክኾነናስ ተትዝክርወን ዳያሎግ። ድሕሪ ዳያሎግ ዘይዘኪርኩም ከዓኒ ኣብቲ ኣብ ምስራሕ ዝነበረ ጥዑም ምርጥ ዘይርሳዕ ዳያሎግ ነይራትኒ። እቲ ሓቂ ዘረባ እቲ ካራክተር ውዑይ ከሎ ስዲ ከሎ እንድየ ዝፈትዎ ነይረ። ኣብቲ ምስ ሰንከለ ምስ ተቐየረ ግን ምስ ኣቤል ተራኸብናላ። ክጠፍእ ክኸይድ ኢላስ ናበይ ክሞት ከይደ ሓንሳእ ገለ ኢላስ እንታይ ሕጂ ኣብ መንጎ ኣበይ ከም ዝሕዛ ጠፊእኒ። ነብሳሲ ከምዚ ፊተይ ምስ ኮነሲ ኣብ ሳሎንሲ ምትሓዝ ስኢና ኣብዚ ኣበይ ክሕዛ ከላ ከምዚ ሓፍተይ እያ ተረዲእካ፣ ኣብ ዝኾነ ቦታ ክሕዛ ዋላ ሓንቲ ችግር የለን። ግን ኣብ መንጎ ኣታ ምንታይ ሕዛ ኣሎ በዚ በዓል ዋገራ ትዕላል። ኣነ ሕጂ ሓንሳእ እሞ ኣብ ምንታይ ክሕዘኪ ንገረኒ። ከምኡ ኢና ንሰርሖ ነርና። ኩሉ እንዳሰሓቅካ ገለ እዩ። ሓቂ ሓይሽ ማራ ማለትሲ፣ እንድዒ፣ ኣይ ሆፕ ካብዚ ንላዕሊ ማራ ጽቡቕ እንታይ ይበሃል ክንገብር ገለ፣ ማራ ይጽበ እየ ብዘይ ቅልዓለም። እዋ፣ ኣነ ብናቶም እዩ ዝስሕቕ ነይረ በል። ብፍላይ